እዚ ናተይ ሓቀኛ ዛንታ እዩ። ንሰማዒ ግና ሓቂ ዘይመስል። ያሬድ ይበሃል። ተወሊደ ዝዓበኹ ኣብ ኣዲስ ኣበባ ሰባተኛ ኣብ ዝበሃል ሰፈር እዩ። ከም ኩሉ ኢትዮጵያዊ ካብ ድኻ ቤተሰብ እየ ተወሊደ። ናተይ ቤተሰብ ድኽነት ግና ካብ ናይ ካሊእ ሰብ ቤተሰብ ዝኸፍአ እዩ ነይሩ። እዚ ናይ ወለድና ድኽነት ናይ ሸውዓተ ቆልዑት ከብዲ ቀሊቡ ኣኽዲኑ ትምህርቲ ንምምሃር ኣመና ከቢድ እዩ ነይሩ። በዚ ምኽንያት ቁሩብ ዕብይ ምስ በልና ኩላትና ኣሕዋት ከብድና ንምምላእ ትምህርትና ንኽንመሃር ዝረኸብናዮ ስራሕ ክንሰርሕ ግድነት እዩ ነይሩ። እቲ ሕማቕ ህይወተይን ባህርያተይን ዓርሰይ ንኸመሓድር ኣብ ዝወጻኹሉ ግዘ ይጅምር። መንደርና ናብ መርካቶ ቀረባ ስለ ዝነበረ ሸኽሚ እንተረኺበ እንዳተሸከምኩ፣ ዝወዳደቑ ካርቶን እንዳኣራረኹ ብኪሎ እንዳሸጥኩ ናብራይ ንምሽናፍ ብዘለኒ ዓቕሚ ይፍትን ነይረ። ስራሕ ስኢነ እንተውዒለ ድማ ኣብ ናትና መንደር ንዝርከባ ሰውነተን ሸይጠን ንዝሓድራ ኣመንዝራታት እንዳተለኣኽኩ ቁሩብ ቅርሺ ይረክብ። እዘን ኣጓላት ኣብ ሓደ ገፊሕ ገዛ ተኣኪበን ዝነብራ፣ ቀትሪ ቀትሪ እንዳቆሓማን እናትከኻን ዝውዕላ፣ ምስ መሸየ ድማ ነናብ ስርሐን ዝኸዳ እየን። ነዘን ደቂ ኣንስትዮ ጫትን ካሊእ ነገራትን ነቕብለን፣ ነምጸለን፣ ንለኣኸን። ኣነን ከማይ ዝመሰሉ ኣብ 16 17 ዓመት እንርከብ ሰባት ኩሉ ሻብ ንለኣኸን፣ ዝበላና ድማ ነምጸለን። ንሳተን እውን ናይ ዝተለኣኽናየን ጽቡቕ ኣብ ዝሰርሓሉ ግዘ ጽቡቕ ቅርሺ፣ ኣብ ዘይሰርሓሉ ድማ ቁሩብ ቅርሺ ይህባና። በዚ ምኽንያት ድማ ምስዘን ኣጓለት ልክዕ ከም መሓዝአን ተቐራሪበየን። ቅርርብና ምስ ጠንከረ፣ ንዝተለኣኽኩወን ቅርሺ ኣብ ዘይብለን ሰዓት ብጾታዊ ርክብ ተለወጠ። ዘድልየን ነገር ገዚኤለን ድሕሪ ምምጸይ፣ ምስ ሓደኤን ክድቅስ ጀሚረ። እዚ ነገር ምስ ተደጋገመ፣ ካብቲ ቅርሺ ንላዕሊ እቲ ሰውነተን ይበልጸኒ ስለ ዝነበረ፣ ኣነ እውን ምርጫይ ናብ ሰውነተን ቀይረዮ። ኣብቲ መጀመርታ ዘይፈልጦ ዝነበርኩ ነገር፣ ኣብ ዘይዕድመይ ገና ኣብ 16 ዓመተይ ጀሚረዮ። ካብተን ኣመንዝራ ዝለመድክዎ ተላኢኽካ ናይ ምቕባል ባህርየይ ኣመና ስለ ዝበርትዐ፣ ሕዚ ወልፊ ክኾነኒ ጀሚሩ። ሕዚ ትምህርተይ ወዲአ፣ ስራሕ ተቖጺረ ክሰርሕ ጀሚረ እየ። ስርሐይ ኣኽቢረ እየ ዝሰርሕ። ኣብ ዝሰርሐሉ ድርጅት ከማይ ሰብ ዘኽብር፣ ከማይ ንስርሑ ዘኽብርን ኣይነበረን። እዚ ቀትሪ ዝሰርሖ ዘቕንዕ ስርሐይ፣ ኣብ ምሸት ግና ካሊእ ሕማቕ መንነት የምጽእ። ተኻርየ ዝነብረላ ገዛይ ንበይና ምሳይ ክትሓድር፣ በይነይ ኣነ ጥራሕ ምስኣ ክሓድር ኣይደልን። ሓንቲ ኣመንዝራ ሒዘላ ይኣቱ። እዚ ሕማቕ ወልፊ ጾታዊ ርክብ ንምግዳፍ ብዙሕ ሙከራታት ዋላ እንተገበርኩ፣ ሙከራይ ግና ልዕሊ ሰሙን ዝኸይድ ኣይኮነን። እዚ ኩነታተይ ንኽገድፎ ንነብሰይን ንፈጣርን ቃል ይኣቱ እሞ፣ ግና ተመሊሰ ኣብኡ እየ ዝርከብ። ግና ሕዚ ኣብቲ ዝሰርሐሉ ቦታ ዘላ ጸሓፊት እመቤት ንጓለን ተመንየያ። ምስ ጓለን ካብ እንፋለጥ ሓደ ዓመት ኮይኑና። ምፍላጥና ካብ ምፍላጥ ሓሊፉ ናብ ሓይል ፍቕሪ ተለዊጡ። ሄለን ጓል እመቤት ቅድሚ ሓዳር ጾታዊ ርክብ ፍቓደኛ ስለ ዘይኮነት ተንኪፈያ ኣይፈልጥን። ግና ናብ ገዛይ እንተመጽያ ዋላ እኳ ጾታዊ ርክብ ኣይንፈጽም፣ ግና ካብ ርክብ ዘይነኣኣሱ ምንኽኻእ ንገብር ኔርና። ንኣኣ እቲ ነገር ዋላ እንተሓጎሳ፣ ንዓይ ግና ዕገበት ስለ ዘይረኸብኩሉ፣ ምሸት ዝፍጽሞ ዝነበርኩ ነገራት ክቕጽሎ ተገዲደ። ቀትሪ ሄለን ዘጀመረትኒ ምሸት ምስ ሓንቲ ኣመንዝራ ይዛዝሞ። ብዘይካ ንሳ ናብ ካሊእ ጓል ኣንስተይቲ ከም ዘይከይድ እያ ሄለን እትፈልጥ ነይራ። ሄለን፣ ዓመት ብፍቕሪ ምጽናሕና ንኽንፋለጥ ገይሩና እዩ፣ ንመርዖ ሕዚ ክትብለኒ ጀሚራ። ወላዲታ እመቤት እውን ብቐልዲ እንዳምሰላ ንምርዐወሉ ግዘ ክሓታኒ ጀሚረን። ሄለን እውን ብዝተራኸብናሉ ቁጽሪ ክትጭቕጭቐኒ ምስ ጀመረት፣ ሎሚ ወሲነ ከም ዝምርዐዋ ተዛሪበያ። ኣመና ተሓጎሰት። ክምስትኣ ንገዛይ ብብርሃን ዓብለሎ። ምስ ሄለን ተመርዒና ብሓደ ምንባር ካብ እንጅምር ኣዋርሕ ተቖጺሩ። ሄለን ንዓይ ዘለዋ እንክብካበ ልክዕ ከም ኣደ እዩ። ይኹን ደኣ እምበር ናይ ዓራት ርክብና ንዓኣ ሕጉስቲ ዋላ እኳ እንተገበራ፣ ንዓይ ግን ከምቲ ዝለመድክዎ ኣነ ከምቲ ዝፈልጦን ብዘይምዃኑ ሕጉስ ኣይኮንኩን። ሕጉስ ዘይምዃነይ እንዳሓደረ ናብ ምኩራይን ምጭቕጫቕን ተቐየረ። ንዓይ እቲ ምኽንያት እናፈለጥክዎ፣ ንሳ ግና ብዘይትፈልጦ ጉዳይ ክኹርየላ ተረዲኡኒ። ኣብ ከምዚ ኩነታት ሄለን ናይ መጀመርታ ውላድና ከም ዝጠነሰት ብታሕጓስ ተዛሪባትኒ። ግና ኣነ ዋላ እኳ ቆልዓ ክንወልድ ምዃንና ፈሊጠ እንተተሓጎስኩ፣ ብጾታዊ ርክብ ዘይምምስሳልና ንሓዳርና ከየፍርሶ ሓሲበ ሓዚነ። ሄለን እቲ ጥንሳ እናገዘፈ ምስ ከደ፣ ናይ ዓራት ርክብና እንዳተረፈ ቀረየ። ኣነ እውን ብዘሕፍር ኩነታት ናብ ናይ ቀደም ባህርየይ፣ ነዚ ነገር ምኽንያት ገይረ ናብ ናይ ቀደም ባህርየይ ተመሊሰ። ምስ ሓንቲ ኣመንዝራ ድሌተይ ፈጺመ ናብ ገዛይ ክኣቱ ጀሚረ። ምስኣተን እንትድቅስ ናይ ጾታዊ ርክብ ጻምአይ ከም ድሌተይ ይረኽቦ። ከም ዝደለኽዎ ብዝደለኽዎን ናይ ጾታዊ ርክብ ኣፈጻጽማ ከም ድሌተይ ገይረ ናብ ገዛይ ይኣቱ። ሕማቕ ወልፍታተይ ዘይትፈልጥ ምሽክነይቲ በዓልቲ ገዛይ ሄለን ንዓይ ንምሕጓስ ብዘለዋ ዓቕሚ ዋላ እንተጸዓረት፣ ምስ ናተይ ድሌት ክመሳሰል ብዘይምኽኣሉ ሓዳርና ክፈርስ ሓንቲ ሓሙስ ዝተረፎ ናይ ድኻ ገዛ መሲሉ። ጭቕጭቕና ካብ መዓልቲ ናብ መዓልቲ እናገደደ መጺኡ። ናይ መጀመርታ ውላድና ብዝተመርዐናሉ ዓመት ወሊድና። ዝነበረና ፍቕሪ ብናይ ሄለን ምኽንያት ዘይኮነስ፣ ንሳ ብዘይትፈልጦ ናይ ወልፈይ ምኽንያት ፍቕርና ዝሒሉ። እንታይ ከም ዝኾንኩን እቲ ዝተፈጠረ ነገር ንምስትኽኻል ክንዘራረብ ከም ዘለና ዋላ ተጠየቐትኒ፣ ኣነ ግና ናይ ስምዒት ድሌት በሊጹኒ ኣይደልን ኢለያ። ብዙሕ ተዓጊሳትኒ፣ ብዙሕ ለሚናትኒ፣ ኣነ ግና ገፊዐያ። ኣብ መወዳእታ ሄለን ኣበይ ከም ዘምሽን እንታይ እንዳገበርኩ ከም ዘምሽን ብዘይ ናይ ማንም ዘረባ ተግባራተይ ብዓይና ረኣየት። ድሕሪ እዚ ሄለን ምሳይ ብምንባራ ኣመና ሓዚና ውላደይ ሒዛ ገዲፋትኒ ኸደት። ሓዳርና ኣብ 1 ዓመትን 6 ወርሕን ብፍርዲ ቤት ተፋቲሕና። ምስ ሄለን፣ ምስታ ሓላይተይ፣ ምስታ ሓብሓቢተይ ተፈላሊና። ካብ ዝሰርሐሉ ቦታ ወፅኤ ናብ ካሊእ ስራሕ ቦታ ኣትየ ካብ ወይዘሮ እመቤት፣ ካብ ኣደ ሄለን ዓይኒ ክርሕቕ ወሲነ ካብ ስራሕ ቦታይ ወፅኤ። ዝሓዘኒ ወልፊ ገዲፈ ንሄለን ናብ ባዕለይ እንተዝምልሳ ደስ ምበለኒ፣ ግና ዘይኸውን እዩ። ሄለን በዚ ሕዚ ሰውነተይ ሓቒፋ ዝሓድር ሰውነት የብላን። ውላደይ ኣብ ድሌተይ ንኽሪኦ ፈቒዳትለይ፣ ግና ኣየናይ ጽቡቕ ተግባራተይ ንውላደይ ኣቦኻ ኣነ እየ ኢለ ንኽሪኦ ይፍቀደለይ ኣይከኣልኩን። ካብ ውላደይ ማንም ተየርሓቐኒ ብተግባራተይ ንውላደይ ከይሪኦ ወሲነ። ኣነ ግና ካብ ዘለኒ ናይ ጾታዊ ርክብ ወልፍታተይ ተይወጻኹ ምንባረይ ቀጺለ። ዓመታት ተቖጺሩ፣ ግና ኣነ ኣይተለወጥኩን። 8 ዓመታት ተቖጺሩ። ኣብዞም ዓመታት ስለ ወደይ ዘይሓሰብኩሉ፣ ስለ ሄለን ዘይዘከርኩሉ ዝሓለፈ መዓልቲ የለን። ንወደይ ቀሪበ ኣቦኡ ምዃነይ ዋላ እንተዘይተዛረብክዎ፣ ካብ ርሑቕ ግና ኩሉ ሻብ ይርእዮ እየ። ሄለን እውን ዘቕንእ ሓዳር ካብ እትምስርት 5 ዓመታት ኣቑጺራ እያ። በዓል ገዝኣ ንውላደይ ከም ወዱ ክንከባኸቦ እንትርኢ ቅንእን ንደትን ይተሓዋወሰኒ። ግና እንታይ ዋጋ ኣለዎ? በየናይ ጽቡቕ ባህረይ ንውላደይ ኣቦኻ እየ ኢለ ክቐርቦ? ብዙሕ ግዘ ሞኪረ ግን ኣይከኣልኩን። ናታን ናይ ውላደይን ህይወት ንድሕሪት መሊሰ ክርብሾ ኣይደለኹን። ናይ ውሽጠይ ቃንዛ ብውሽጠይ ሒዘ ብዝተጸመድክዎ ናይ ጾታዊ ርክብ ወልፊ ይነብር ኣለኹ።